ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ኣነ ድማ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ ገዲም ተጋዳላይ፣ በዓል ስልጣን ነበር ኣሕመድ ኣልቀይሲ ካብ የመን እዩ። ንሎሚ ነካይዶ ዕላል ብዛዕባ ኣብ የመን ዝነበረ ኩነታት ውግእ፣ ኲናት፣ ዝተፈላለየ መከራ ናይቲ ህዝቢ፣ ፖለቲካዊ ዓይኒ፣ እቲ ሰብኣዊ ዓይኒ ናይቲ ኩነታት ከመይ ይመስል ነይሩ፣ ንኣበጋግስኡ፣ ኣመዓባብልኡ፣ ኣብቲ ቦታ እውን ስለ ዘሎ ከካፍለኒ፣ ንህዝቢ ክሕብር ዓዲመዮ ፈቓደኛ ኮይኑ ኣሎ። ኣሕመድ ኣልቀይሲ፣ ስለ ፈቓደኛ ምዃንካ ኣዝየ የመስግነካ። ሓጺር ዕላል ክነካይድ ኢና ብዛዕባ ናይ የመን ኩነታት ዝነበረ፣ ሕጂ እውን ዘሎ ማለት እዩ። ብቐጥታ ኣብ ሕቶይ ክኣቱ እየ። እቲ ኣብ የመን ዝተኻየደ ኲናት ዲና ክንብሎ ውግእ ሓደ፣ ብኸመይ ጀሚሩ? ብመን ጀሚሩ? የቐንየለይ ሽሻይ። መጀመርያ ክብሎ ዝደሊ፣ ኣብ ኣጀማምራ ናይዚ ኩነታት ናይ የመን፣ ምስቲ ሓፈሻዊ ኩነታት ናይ ኣረቢክ ስፕሪንግ ዝበሃል ምንቅስቃሳት፣ ኣብ ዝተፈላለየ ሃገራት ኣብዚ ከባቢ ናይ ማእኸላይ ምብራቕ ዝጀመረ፣ ሓደ ካብቲአን ሃገራት ክጥቀሳ ዝኽእላ ምናልባት ድሕረን ኣትየንኦ ነቲ ኣረቢክ ስፕሪንግ ዝበሃል የመን እዮም። እቲ ቀንዲ ዕላማ ናይቲኦም ተንቀሳቐስቲ ዝነበረ ነቲ ስርዓት ምቕያር፣ ግን ጸገማት ናይ የመን፣ እቲኦም ተንቀሳቐስቲ ዝበሃሉ ምስቲ ሓፈሻዊ ድልየት ዝነበረ ናይቲ ህዝቢ ዝተፈላለየ ፖለቲካዊ ውድባት እየን፣ ዝተፈላለየ ኣጀንዳን ምትእስሳርን ዘለወን እየን። ምኽንያቱ፣ እቲ ዝዓበየ ጉዳይ ኣብ የመን ጽልዋ ናይ ስዑዲ ኣረብያ እዩ። ምኽንያቱ ምስቲ ናታ ሃገራዊ ስትራቴጂያዊ ጸጥታ ተኣሳሲሩ ዝጥመት ነገራት፣ ዝኾነ ዓይነት ምቅያራት ኣብ የመን ንስዑድያ ብቐጥታ ይትንክፍ፣ ነቲአን ካልኦት ሃገራት ናይ ኣረብ ጋልፍ። ቅድሚኡ ዝነበረ ኩነታት ኣብ የመን፣ ከምቲ ዝጠቐስክዎ፣ ዝተፈላለየ ፖለቲካዊ ሓይልታት ምህላው፣ ሓንቲ ካብተን ፖለቲካዊ ሓይልታት፣ ውግእ ዝካየድ ዝነበረ ኣንጻራ፣ ኣብ ትሕቲ ዕላማ ምትእስሳር ምስ ኢራን ዘለዋ ተባሂሉ፣ እዚኦም ሓይልታት ብሑቲይን ኢሎም ዝፍለጡ ስለ ዝነበረ፣ ከመይ ጌርካ ንዕኦም ንምርሓቕ ካብቲ ምቅያራት ኢሎም ዝሓስብዎ፣ ኣልሙሂም ፈተነታት ተገይሩ፣ ኣብ መወዳእታ ሓበራዊ ዘተ ኩለን እተን ሓይልታት ተሳቲፈንኦ፣ ግን ኣብቲ ሓበራዊ ዘተ ሓንቲ እማመ ቀሪባ ነይራ፣ ቅብልቲ ነይራ ብዝተፈላለየ ሓይልታት። ንሳ ኸዓ ሓድሽ ቅዋም ንኽንደፍ፣ ምስኡ ኸዓ እቲ ምምሕዳር ፌደራል ዓይነት ክኸውን ዝብል ስምምዕ እዩ ነይሩ። እዚኦም ተቃዊሞሞ ነቲ ስምምዕ፣ ምኽንያቱ እቲ ፌደራል ኣብኡ ዝቐረበ ዳርጋ ፌደራል ምስቲ ምድኻም ናይቲ ማእከላይ መንግስቲ ስለ ዝኾነ፣ እዚስ መወዳእትኡ ንምፍንጫል ስለ ዝምርሕ ዝብል ተቃውሞታት ስለ ዝመጸ፣ ቀስ ብቐስ ስልጣን ምስ ረከበ እቲ ቅድሚኡ ዝነበረ ፕሬዚደንት ዓሊ ዓብደላ ሳልሕ ማለት እዩ። እዚኦም ናቶም ሪዘርቬሽን ኣብ ግምት ከይኣተወ ብቐጥታ ምስ ሓይልታት ንዓሊ ዓብደላ ሳልሕ ምስኦም ቃል ክዳን ነይሮም። ዳርጋ ሓውሲ ኮደታ እያ ነይራ። ነቲ ከተማ ርእሲ ከተማ ንዓኣ ኣትዮም ኣብ ትሕቲ ምቁፅፃር ናቶም ገይሮማ። ነቲ ፕሬዚደንት ኣብ ትሕቲ ዝተመረፀ ማለት እዩ። ከም ብስምምዕ እዩ ተመሪፁ ከዓ እቲ ፕሬዚደንት ንተሰጋገሪ መድረክ ብ2 ዓመት እዮም ወሲኖማ ነይሮም። ሶ ዳርጋ ከም ኮዴታ ተወሲዱ ንሶም ከም ወተሃደራዊ ሓይሊ ስለ ዝተጠቐሙ ኣብ መወዳእታ ነቲ ሕጋዊ መንግስቲ ቦትኡ ክምለስ ተባሂሉ ከም ምኽንያት ስዑድያን ምስኣ ቃል ክዳን ዝገበሩ 17 ሃገራት ነይረን። ኤርትራ ሓንቲ ካብአን እያ። እዋ፣ ናብኣ ቅድሚ ምእታውና ክኸልፈካ ቅሬታ ግበረለይ። እቲ እማመ ተቐባልነት ሓንቲ እማመ ነይራ ዘይተቐበልዋ ዝብልካ ንመስለኒ እሞ ብመን ዝቐረበ እማመ እዩ? እንታይ እያ ነይራ እታ እማመ? ነቲ ግዜያዊ መንግስቲ ዘጽደቑ ኸ መን እዮም? እቲ ስምምዕ ኣብ ምንታይ ተመርኪሱ? ሓንቲ እቲ ተሰማሚዖም ደምፅዎ ፕሬዚደንት ን2 ዓመት ከም መሰጋገሪ መድረክ ኢሎም ተሰማሚዖም። ኣብ ውሽጢ እዚ 2 ዓመት ሓድሽ ቅዋም ክንደፍ ምስኡ ኣገባብ ኣመሓዳድራ ናይቲ ሃገር ብምሉኡ ኣብ ፌደራል ከፋፊሎሞ እዮም። መነ መን እዮም ሕጂ ተሰማሚዖም ትብለኒ ዘለኻ? እቶም ፓርትታት እዮም ተሰማሚዖም? እቲ ፌደራል ከምዚ ኖርማል ፌደራል ሑቲይን ዝበሃሉ ኣንሳርላህ። ኦኬ፣ እዚኦም ሑቲይን ዝበሃሉ እቲ ቀንዲ ናቶም ኦፊሻል ኔም እኳ ኣንሳርላህ እዩ። ንሶም ምስ ኮንግረስ ፓርቲ ዝበሃል፣ እቲ ኮንግረስ ፓርቲ ኣክቹዋሊ ናይ ዓሊ ዓብደላ ሳልሕ እቲ ቅድሚ ብስልጣን ዝነበረ እዩ። እዚኦም እዮም ቀንዲ ተቃወምቲ። ኣብቲ ኣዘር ሳይድ እቲኦም ደገፍቲ ዝበሃሉ ሞስሊምስ ብራዘርስ ፓርቲ ምስኦም ንኣሽቱ ንኣሽቱ ጉጅለታት ነይሮም፣ ከምዚ ሶሻሊስት ፓርቲ፣ ናሴሪስት ፓርቲ፣ ባዓስ ፓርቲ፣ ከምኡ ዓይነት። ግን እቲኦም ቀንዲ ዓበይቲ ዝበሃሉ እቲኦም ሞስሊምስ ብራዘርስ ሁድ ሙቭመንት። እዚኦም በቲ ካልእ ሸነኽ ከዓ ነይሩ ሓደ ዓብዪ ግርጭት መንጎኦም። እቲኦም ሞስሊምስ ብራዘርስ ዝበሃሉ ቀንዲ ናቶም ምትእስሳራት ምስ ስዑድያ ኮይኑ፣ እቲኦም ካልኦት ከዓ ኣንሳርላህ ወይ ሑቲን ዝበሃሉ ናቶም ምትእስሳራት ምስ ኢራን። ሕጂ ኣውቶማቲካሊ እቲ ቃልሲ መልክዕ መንጎ ኢራንን መንጎ ስዑድያን ብሓደ ሸነኽ፣ በቲ ካልእ ሸነኽ ከዓ እቲ ኮንትራዲክሽን ዝፀንሐን ዝቐፀለን ኣብ ውሽጢ እቲ ሕብረተሰብ ኣብቲ ፖለቲካዊ ህወት ናይ የመን እዩ። እዚ ኩሉ ተደማሚሩ ኣብ መወዳእታ ነቲ ሕጋዊ መንግስቲ ከመይ ጌርካ ንክትመልሶ ብምባል እቲኣ ውግእ ጀሚራ ማለት እዩ። ከምዚ እዩ ነይሩ እቲ ኣጀማምራ ናይቲ ኩነታት። ፅቡቅ። እታ ምክንያት ክንሕዛ ኢና፣ እንድሓር እውን ከም ሕቶ ክነልዕላ ስለ ዝኾንና። ብልክዕ መዓስ እዩ ጀሚሩ? ንክንደይ ዓመት ከ ተኻይዱ? ምጅማሩ ሕጂ ሸብዓይ ዓመቱ እዩ ኣትዩ። That means 2015 ጀሚሩ፣ ሕጂ ሸብዓይ ዓመቱ በፂሑ ኣሎ። ግን ኣብ ውሽጢ እዚ ውግእ ኣብ ናይ 7 ዓመት ነገራት ዝተቐየረ ኣሎ። ሓደ እቲ ቃል ክዳን መንጎ ኣንሳርላህ ዝበሃሉ እዚኦም ሑቲን መንጎ ኮንግረስ ፓርቲ ዝበሃል ፋሒሉ፣ ኣብ መወዳእታ ዳርጋ ተሰጊጎም ክበሃል ይከኣል። በቲ ካልእ ሸነኽ ከዓ ኣብ ውሽጢ እዚ 7 ዓመት ዝተረኣየ ሓድሽ ተርእዮታት እቲ ሕጋዊ መንግስቲ ዝብልዎ ዳርጋ ተቐባልነት የብሉን። ንዕኡ ዘንብሮ እቲ ሓገዝ ብወገን ክልቲአን ሃገራት ኢማራትን ስዑድያን፣ በቲ ካልእ ሸነኽ ከዓ ሓደ ሳልሳይ ጉጅለ ተፈጢሩ ኣክቹዋሊ ኣብቲ ፕሮሰስ ናይቲ ውግእ፣ ንሱ ከዓ ተሰጋጋሪ ሓይሊ ኢሎም ነፍሶም ዝፅውዑ ኣብ ደቡብ የመን፣ እዚኦም ከዓ ምፍንጫን ናይ የመን ምስ ሰሜን ወላ ሓንቲ የብልናን ዝብል ጠለብ ኣለዎም። ሶ ምስ ምዕባለ ናይቲ ውግእ ዝያዳ ሕልኽልኻት ነገራት ከዓ ኣብ መንጎ ኣትዩ ማለት እዩ። ካልኣይቲ ነጥቢ ድሕሪ ምብታን ናይቲ ቃል ክዳን ኣብ መንጎ እዚኦም ሑቲን ዓሊ ዓብደላ ሳልሕ፣ እዚኦም ሑቲን ነብሶም ክረጋገፁ ክኢሎም ሚሊታርሊ። እቲ ቀንዲ ንስዑድያ ዝስንብዳ ነገር ትቃወሞ ከዓ እዚኦም ሰባት ተሓየሉ ኣብ መወዳእታ ናቶም ተራ ልክዕ ከምቲ ተራ ናይ ሕዝቡላህ ኣብ ሊባኖስ ኣንጻር እስራኤል ዝዋጋእ ማለት እዩ። ሶ እዚኦም ከም መሳርሒታት ናይ ኢራን እዮም። ነዚ ከባቢ ብመሰረቱ ቀይሮ ኣለዎ ከዓ ሓደ ዳይሜንሽን ናይ ሃይማኖት ሙስሊም ሺዒን ዝበሃል፣ ግን ስጋብ ክንዲዚ መልክዕ ዝወሰደ ኣይኮነን። ግን የለን ክትብሎ ኣይትኽእልን ኢኻ ኣክቹዋሊ ኣብቲ ቃልሲ ወይ ኣብቲ ውግእ። ያ። እዚ እቲ እቲ ድሕረ ባይታ ናይቲ ህዝቢ ኸ ከመይ እዩ? እዞም ሓይልታት ብደረጃ መንግስታት፣ ብደረጃ ውድባት ክትገልፀለይ ፀኒሕካ፣ ብደረጃ ህዝቢ ኸ ብኸመይ ዓይነት ኣነባብራ እዩ ዝነብር ነይሩ? ነዊሕ ዘመናት፣ ነዊሕ ታሪክ ዘለዎ ህዝቢ ከም ምዃኑ መጠን ነንሓድሕዱ ተፋቒሩ ዝነብር ዝነበረ ህዝቢ ድዩ ዋላስ ኣብ መንጎ ነይሩ እዩ ምትፍናን ወይ ከዓ ምፍልላይ? ሓንቲ ጉዳይ ነይራ ድሕሪ ውግእ ናይ 94 ኣብ መንጎ ደቡብን ሰሜንን ዝተፈጠረት ስምብራት ዝገደፈት ኣብቲ ሕብረተሰብ። ከምዚ መግዛእቲ ናይ ሰሜን፣ ምዕብላል፣ ምግባጥ ንደቡብ ስምዒት ነይሩ። ስጋብ ሕጂ እውን ኣሎ። ኣብ ካልእ ክፋላት ናይቲ ሕብረተሰብ ብዙሕ ኮንትራዲክሽን ኣይትርኢን ኢኻ። ግን ሓደ ዓብዪ ሕማም ኣሎ ኣብ የመን። ኣብቲ ዝሓለፈ ስርዓት ናይ ዓሊ ዓብደላ ሳልሕ within 30 ዓመት ናይ ኮራፕሽን ሕቶ እዩ። ኮራፕሽን ኣብዚ ዓዲ ዘሎ ምናልባት ንዕኡ ዝወዳደር ኢብን ኣብ ኣፍሪቃስ ዘሎ ይመስለንን ኣነ። ብጣዕሚ ኣርት እዩ ኮይኑ ኣብዚ ዓዲ እዚ። ስለዚ ብሰንኪ ናይ ኮራፕሽን መነባብሮ ናይ ህዝቢ ጉርምራም ትርኢ ኢኻ። ግን ፖለቲካሊ ኣብ ስምዒታት ናይ ምፍንጫልን ገለን ይበፅሐን ነይሩ። ግን ኣብዚ ሕጂ ዘለናዮ ኩነታት ምስ ዝውግእ ከምኡ ዓይነት ቴንደንሲ ሓሓሊፍካ ይረኣይ። ምፍንጫል ማለት መን ካብ መን ክፍንጨል ማለት እዩ? መጀመርያ ደቡብ ይፍንጨል። እቲ ቅድሚ ሕጂ ከዓ ዳርጋ ሃገር እዩ ነይሩ። ነቲ ኣዘር ሳይድ ከዓ ኣብቲ ገማግም ባሕሪ ዘለዉ ፕላስ ገለ ካብቲ ማውንተን፣ ምክንያቱ መብዛሕቶም ሰዓብቲ ናይ ሑቲን ሃይላንድስ እዮም። ሕጂ ኣብቲ ሎውላንድስ ሓደ እቲ ናይ ደቡብ እዩ፣ ክልተ ብመልክዕ ሃይማኖታዊ ፍልልያት ኣለና ዝብል፣ ምክንያቱ መብዛሕቶም ስኒ እዮም። ስለዚ ኣይቅበሎን እዮም ናይዚኦም ምስቲ ናቶም ምትእስሳር ምስ ኢራን። ሶ እዚ ሓደ ሕቶ ተላዒሉ ኣብ ውሽጢ እዚ ውግእ ማለት እዩ። ንሶም ምናልባት ከም ስቴት ርእሶም ክኢሎም ኣይሓቱን ይኽእሉ፣ ግን ሕቶ ናይ ፌደራል ክህሉ ኣለዎ ዘረባ ዳርጋ ክገንን ጀሚሩ ክበሃል ይከኣል። ሶ ንክጠምሮ ነዚ ሕቶታት ኣዝዩ ቨሪ ኮምፕሊኬትድ ኣነ ኮይኑ ይስማዓኒ። ብዙሕ ፃዕሪ የድልዮ ምስ ናይ ደገ ምትእትታው ክንርስዖ የብልና። ናብኣ ክመፀካ እዋ ትስዕብ ሕቶይ ንሳ እያ። እቲ ናይ ደገ ምትእትታው ካብቲ ዝተበገሰሉ ዕላማ፣ ካብቲ ክግለፅ ዝፀንሐ ካብ መጀመርታ ክሳብ መጨረሽታ እቲ ዕላማ ሃሪሙ ዶ? ስዑዲ ዝደለየቶ ረኺባ ዶ? ኢራን ዝደለየቶ ረኺባ ዶ? ዋላስ እቲ ዕላማታት ተቐይሩ ወይ ተረሲዑ ዘየድሊ ዕንወት ጥራሕ እዩ ፈጢሩ ኣብቲ ህዝብን ኣብቲ ሃገርን? ኣነ ንዓይ ከም ዝረኣየኒ ፍታሕ ናይ የመን ቅድሚ ብየመናውያን ባዕሎም ንገዛ ርእሶም ክፈትሕዎ ፍታሕ ኣብ መንጎ ስዑድን ኢራን ክህሉ ኣለዎ። ገለ ስምምዕ ክህሉ ኣለዎ። ምክንያቱ ኦልሬዲ ነፍሲ ወከፎም ናቱ ሓይሊ ኣለዎ። ንሶም እዮም ዝቕልብዎ ነዚ ውግእ። ስቲል እቲ ግርጭታት ኣብ መንጎ ስዑድያን ኣብ መንጎ ኢራን ካብ ሃለወ እዚ እቲ ፊልድ ናቶም። ሶ ነዚ ከይትፈታሕኻስ ነዚ ጥሪልካ ምፍታሕ ኣፀጋሚ እዩ፣ ኣፀጋሚ ኮይኑ ይረኣየኒ። እቲ ህዝቢ ኸ ብኸመይ ይነብር ኣሎ ኣብዚ ዝሓለፈ 5 6 ዓመታት? ሕራይ እቶም ተዋጋእትስ ይምገቡ ኣለዉ ወይ ይሕገዙ ኣለዉ ንብል ኣለና። እቲ ህዝቢ ኸ ብኸመይ ይነብር ኣሎ? ካብ ማሕበረሰብ ዓለም ካብ UN ዝረኽቦ ሓገዛት ኣለዎ ድዩ ዋላስ ከመይ ይነብር ኣሎ እቲ ህዝቢ? ዳርጋ 75% ካብ ህዝቢ የመን ብሓገዝ ናይ ደገ እዩ ዝነብር። ዩናይትድ ኔሽን ኣለዋ፣ ናይ ረድኤት ትካላት ኣብዚ ዓለም ሓሓሊፈን ዘቕርብኦ፣ ሓሓሊፍካ ዝግበር ኣኼባታት ናይቲአን ለገስቲ ሃገራት ዝበሃል ብኸምኡ እዩ ዝነብር። ጀነራሊ ግን ቁጠባዊ ሽግራት ናይዚ ህዝቢ ኣዝዩ ሰማይ እዩ በፂሑ። ሓንቲ ምናልባት ከም ሓንቲ ከም ተድሕኖ ነዚ ህዝቢ ንጥፈት ናቱ እዩ። መብዛሕትኡ ማጆሪቲ ዳርጋ ሓረስታይ ስለ ዝኾነ መሬቱ ሓሪሱ ስለ ዝነብር፣ ቅልውላው ናይ ማይ ምህራም ናይ ገለ ናይ ኔቸር እንትጋጠሞ ርእሱ ክኢሉ ክነብር ይኽእል እዩ። ግን እቲ ዝተረፈ ኣብ ከተማ ዘሎ ብጣዕሚ ኣዝዩ ውፅዕ እዩ። ስለዚስ መብዛሕቶም ብሓገዝ ናይ ዩናይትድ ኔሽን ብሓገዝ ናይዚአን ትካላት ናይ ረድኤት መብዛሕቶም ከዓ ኣብ ስደት ዝነብሩ የመናውያን ንስድሮኦም ይኣልዩ። ተመሳሳሊ ከምዚ ኤርትራ ንሪኦ ማለት እዩ። ኦኬ። ምክንያቱ ዓብዪ ቁፅሪ ኣለዎም ዝተፈላለየ ኣብ ዓለም ዝነብሩ ኣብ ስደት። ሶ ኖርማል ክትብሎ ይትኽእል ኢኻ፣ ሓደገን እያ። እተን ናይ ሓገዝ ትካላት ከ ብዝግባእ ይበፅሓ ዶ ናብቲ ህዝቢ ዋላስ ዕንቅፋት የጓንፈን እዩ? ኣብ ገለ ሃገራት ከምኡ ስለ ዘጓንፍ ኣብ ኢትዮጵያ እውን ከም ዘጓንፍ ርኢናዮ ስለ ዘለና እተን ናይ ሓገዝ ዝህባ ትካላት ኮነ መንግስታት ከ ብግቡእ ይበፅሓ ዶ ናብቲ ህዝቢ የብፅሓሉ ዶ? እዎ ይበፅሕ እዩ፣ ምብፃሕሲ ይበፅሕ እዩ። ሓሓሊፍካ ምትዕንቓፋት ይህሉ ይኸውን፣ ግን ከምዚ ኣብ ኢትዮጵያ ዘሎ ኣይኮነን። ኣብ ኢትዮጵያ ናቱ ፀገም ፖለቲካሊ ስለ ዝመልኦ ስለ ዝኾነ እዩ። ግን ኣብዚ ብዙሕ ኣይትርኢን ኢኻ። ምክንያቱስ እቲኦም ዝዋግኡ ዘለዉ ዘቕርብዎ ነገር ስለ ዘየለ ሓንቲ ክገብርዋ ዘለዉ ክቃልሉ ኣለዉ ነቲኦም ረድኤት ክንቀሳቐሱ የማን ፀጋም። ሶ ዝሓሸ ኩነታት ክትብሎ ትኽእል ኢኻ ምስ ካልእ ኣነፃፂርካ ማለት እዩ። ያ እተን ፖለቲካውያን ሓይልታት ከም ዝበልካዮ ብክልተ ወገን ብክልተ ክንፊ ክሕገዛ ፀኒሐን ኣብ ኩናት ከም ዝኣተዋ እቲ ህዝቢ ከ ተቃውሞ የስምዕ ዶ? ዘርእዮ ግብረ መልሲ ኣሎ ዶ? ዋላስ ከመይ ክነብር ፀኒሑ? ከመይ ክሪኦ ፀኒሑ ነቲ ኩነታት ኣብ ሃገሩ ዘሎ? ዳርጋ መብዛሕትኡ እቲ ህዝቢ ኣንፃር ናይቲ ውግእ እዩ። ሓንቲ ዘላቶም ኣብ የመን ምትእትታው ናይ ባዕዳዊ ሓይሊ ቅቡል ኣይኮነን። እዚኣ ዝሰማምዑላ እዮም። ብኸመይ ይገልፅዎ ሕጂ ነዚ ሓሳብ እዚ ብኸመይ ይገልፅዎ? ብኸመይ የንፀባርቕዎ? ሜድያ ኣለዎም ዲ ነፃ ዝበሃሃልሉ ዘውፅእሉ ሓሳባቶም ዋላስ ኣብ ሜድያ ደገ ኣለ፣ ዘለዉ? መብዛሕትኡ ብደገ እዩ። ሜድያ ኣብ ደገ ዘለዉ እዩ፣ ከምዚ ናይ ኤርትራ ዓይነት ኣብ ደገ ዘለዉ እዮም እምበር ኣብ ውሽጢ ሲ ይፍቀደልካን ኣይፍቀደልካን ኣይኮነን፣ የለን እቲ ፖቴንሻል ገዛ ርእሱ ንከምኡ ንክትብል። ግን እዚኦም ኮንትሮል ዝገብርዎ እዚኦም ሑቲን ዳርጋ ኣብ ትሕቲ ምቁፅፃር እዮም። ሓደ ኮንቪንስድ እዮም ነቲ ህዝቢ በቲ ኣካይድኦም መሰራርሕኦምን ኣብ መወዳእታስ ንሃገሮም ዝከላኸሉ ዘለዉ እዮም። ኣብቲ ፖለቲካዊ ኣቀራርባ ናቶም እውን ደሓን ዝሓሹ እዮም። ምክንያቱስ ንሕናስ ቅሩባት ኢና ንልዝብ ገለ ባህልቲ እዮም። ኣብ ውሽጢ 7 ዓመት ኣትኪሎም ፀኒዖም ጠጠው ምባሎም እሞ ምስዚ ገዚፍ ሓይሊ ዘይሕሰብ ከተነፃፅሮ ከለካ ክሬዲት ሂብዎም ኣብ ውሽጢ እቲ ህዝቢ ናይ ብሓቂ እዚኦም ይከላኸሉ እዮም ነቲ ሃገር። በቲ ኣደር ሳይድ ግን ሓደ ካብቲ ፀገማት እቲ ዝፀንሐ ኮራፕሽን ቀፂሉ ኣብቲ መንግስቲ። ሓደ እቲ መንግስቲ የለን ኣብቲ ውሽጢ መሬት ናይ የመን። ኩላ እቲኣ መንግስቲ ብስዑድያ እያ። ኣብ ሆቴላት ኮፍ ኢላ ንሳ እያ ትካይዶ ነዚ ኩነታት። ላዕለዋይ ኢድ ነቲኦም ሰብ ቃል ክዳን እዩ ዝበሃሉ፣ ማለት በዓል ስዑድን በዓል ኢማራትን በዓል ገለን። ካልእ ዝተረኣየ ኣብ የመን ንዕኦም ከፅልኦም ዝኸኣለ ካልእ ኣጀንዳ መፂኡ እቲ ጉዳይ። ሓደ ምህላው ናይ ኢማራት ኣብ ዓሰብ ሓደ ቤዝ ገይራ ነይራ ይመስለኒ። ግዒዛ ሕጂ ኣብቲ ደሴታት ብምሉእ እቲ ደሴታት ናይ ኤርትራን ናይ የመንን ንሳ እያ ትቆፃፀሮ። ሶ ምስቲ ውግእ ወላ ሓንቲ ዝተኣሳሰር የብሉ፣ ምክንያቱ እዚኦም ሰባት የለውን ኣብቲ ኤርያታት። ከምኡ ሓንቲ ዓባይ ደሴት ኣላ ኣብ ኢንድያን ኦሽን፣ ስቆጥራ ትበሃል። ንሳ ብምልእታ ዳርጋ ንሶም እዮም ዝቆፃፀርዋ ዘለዉ። ኢቭን ናይ ሞባይል ቴሌፎን ብቐጥታ ምስ ኢማራት ኣተኣሳሲሮሞ፣ ወላ ነቲኦም ህዝቢ ብኡ ዘለዉ ከዓ ዜግነት ክህብዎም ጀሚሮም ናይ ኢማራት። ሶ እዚ ከምዚ ዓይነት ተግባራት መግዛእቲ ዓይነት ስለ ዝኾነ እቲ ፅልኢ እንዳገደደ እንዳሰፍሐ ኸይዱ። ሶ እቲ ቃል ክዳን ዝተገበረ ቀስ ብቀስ እንዳቆሃመ እዩ ከይዱ። ሓደ እቲ ምቅያራት ኣብ ሱዳን ዝመፀ ሰራዊት ናይ ሱዳን ዳርጋ እንሳሒቡ ክበሃል ይከኣል። ኤርትራ ቅድሚ ሕጂ ሰራዊት ኣይሰደደትን፣ ግን ናይ ስለያ፣ ናይ ኢንፎርሜሽን፣ ናይ ፋሲሊቲ ምሃብ፣ ምክንያቱ ቤት ማእሰርትታት ነይሩ ብዓሰብ፣ ኣብ ዊዓ ከዓ ክፍሊ ታዕሊም ከዓ ነይሩ ነዚ ሓድሽ ሰራዊት ናቶም ኣብ ኤርትራ ትሬኒንግ ዝገብር። ሶ እቲ ኩሉ ኩነታት ክትሪኦ ከለኻስ እቲ ቃል ክዳን ብስዑድያ ዝምራሕ እንዳላሕላሐ ከይዱ፣ እዚኦም እንዳሓየሉ ከይዶም። ከምቲኣ ዝበልክዋ ከዓ ኣብ መወዳእታ ብዘይ ስምምዕ መንጎ ኢራንን ስዑድያን ሰላም ክመፅእ ኢልካ ምሕሳብ ኣብዚ ዓዲ ኣፀጋሚ ኮይኑ ይስምዓኒ። ናይ ኤርትራ ካብ ተንከፍካለይሲ፣ ከመለይ ሰማዕኳን። ናይ ኤርትራ ካብ ተንከፍካለይሲ ብለካ፣ ኤርትራ ስለምንታይ እያ ናብቲ ኢዳ ከተእቱ ክኢላ? እንታይ ትረብሖ ነገር ስለ ዘለዋ እዩ? ወይ ከዓ ንክተፍቱ ድያ ወይስ ረብሓ ስለ ዘለዋ እዩ ኤርትራ ናብኡ ኢዳ እትያ? ኣነ መስለኒ ናይ ቢዝነስ ሕቶ እዩ። ፍሉይ ኩነታት ተፈጢሩ ፖለቲካሊ ንዓኣ ከርብሓ ወይ ስርዓት ኣብ ኣስመራ ዘሎ ንዕኡ ክርብሕ ተጠቂሞምላ ነቲኣ ነገር እምበር ቅድሚ ሕጂ ፅልኢ ነበረን መንጎ ክልቲኡ ህዝብታት፣ ክልቲኡ ስርዓታት። ህዝቢ ፅልኢ ከማን ክህሉ ይክእልን እዩ፣ ምክንያቱ ብዙሕ ዘተኣሳስሮ ነገራት ኣሎ። ብፍላይ እቲኦም ኣብ ገማግም ባሕሪ ዝነብሩ ኣብ ደንካልያ ወይ ገማግም ባሕሪ ናይ የመን ተሃማ ዝበሃል። ሶ እቲኣ ተቐላጢፍካ ምትሕግጋዝ ምስ በዓል ስዑድን ኢማራትን ናይ ረብሓታት ሕቶ እዩ። ምስቲ ፖለቲካዊ ኩነታት ዝተኣሳሰረ ናይቲ ስርዓት እዩ። እምበር ካልእ ትርጉም ዘለዎ ኮይኑ ይስምዓኒ። እንታይ ረብሕኡ እሞ መን መፂኡ መን ከይዱ ብየመን ሲ እንታይ ረብሓ ኣለዎ እቲ ስርዓት? ረብሓ ናይ ካልኦት እዩ። ስለዚ እዚ እቲ ምክንያት፣ ካልእ ምክንያት ክትህቦ ትኽእል ኢና። ምናልባት ገንዘብ ከዓ ሓገዝን ገለመታትን ኣለዎም ምስ ዝኸይዱ እቲኦም ሃፍታማት ስለ ዝኾኑ ብገንዘብ እዮም እንታሽሙ መርገፂታትን ወላ ደገፍን ዝሓቱ። ሶ ንሱ እዩ። እቲ ህዝቢ ኸ ከመይ እዩ ዘንብቦ ነዚ ናይ ኤርትራ ምትእትታው ናብቲ ኩናት? ከመይ እዩ ቁሉዕ ድዩ ንዕኡ እቲ ኩነታት? እንድሕር ቁሉዕ ኮይኑ ኸ ከመይ የንብቦ? እንታይ ዓይነት ርእይቶ፣ እንታይ ዓይነት ስምዒት እዩ ዘለዎ ኣብ ልዕሊ እቲ ብኤርትራ እውን ዝተወሰኸ ፀገም? እቲ ህዝቢ ዝገርመካ ናቱ ረኣያ ኣብ እንታይ ሽሙ ዝተመርኮሰ እዩ። ኣብ ዲፕ ዝኾነ ዓይነት ፍልጠት ብዛዕባ ኩነታት ዘሎ ቀርኒ ኣፍሪካ። ምክንያቱ ስውር ነገር ኣይኮነን ንዕኦም። እዚ ሓገዝ እዚ ናይ መርገፂ ናይቲ መንግስቲ እዩ እምበር ናይቲ ህዝቢ ኣይኮነን በሃልቲ እዮም። ነቲ ፅቡቅ ማለት እዩ። ህዝቢ ኤርትራ ሲ የብሉን ኢድ ንገዛ ርእሱ ብሕማቅ ዝነብር፣ ክዛረብ ኣይክእል፣ ገለ ክገብር ኣይክእልን። ሶ መንግስቲ ንረብሓ ኢላ ትገብሮ ዘላ ነገራት እዩ። ስውርን ዘይስውርን ቁሉዕ እምበር ኣብ ዓደን ምስ ኣተዉ ሰራዊት ናይ ኢማራት ንፅብሒታ ስእልታት ናይ እስያስ ኣብቲ ፅርግያታት ነይሩ። ይቐኒየና እስያስ ኢሎም ፅሒፎም። ዳርጋ ብርህቲ እያ ነይራ። እንታይ ተራ ከም ተፃወተ ኣብቲ ኣብ ውግእ ናይ ዓደን ስጋብ መመስገና ብስእልታት ብገለመታት ገይሮም። ኩሉ ሰብ ዝፈልጦ እዩ። እቲኣ ፅብቕቲ ግን ከምዚኣ ዝበልኩ ኣብ መንጎ ስርዓታት እዩ እምበር፣ ናይ ስርዓታት በለፅ ናይ ስርዓታት እንተዘይኮነ ህዝቢ ኢድ የብሉን ኣብቲ ጉዳይ። ስለዚ ኖርማል ኢኻ ትሪኦም ነቲኦም ኤርትራውያን ቀፃሊ እዮም ዝኣትዉን ዝወፁን ዝሓቶም ሰብ የለን። ናባይ ክመፅእ ደልየ ነይረ፣ እታ ሕቶይ ናባይ እያ ነይራ። እወ። እቶም ስደተኛታት ሕጂ ኤርትራውያንን ኢትዮጵያውያንን ብዓይኒ የመናውያን ዘይክፈልዮም ስለ ዝኽእሉ ከመይ እዮም ዝቕበልዎም እቶም ስደተኛታት? ንኤርትራውያን ከመይ ይቕበልዎም? ንኢትዮጵያውያን ከመይ ይቕበልዎም? እቲ ህዝቢ ኮነ እቶም ወተሃደራት ኮነ ከመይ እዮም ዝቕበልዎም እቶም ስደተኛታት? ዝገርመካ ነገር ኣብ የመን ምናልባት እዚኣ ንታሪክ ክትምዝገብ ዘለዋ ጉዳይ ስጋብ ሕጂ ይመፁ ኣለዉ። ዝገርመካ ስጋብ ሕጂ እዚ ኩሉ ውግእ ከሎ ብዛ ዓዲ ብፍላይ ካብ ኢትዮጵያን ካብ ትግራይ፣ ኣነ ዝገረመኒ ከማን ትግራይ ኣለዉ ብብዝሒ። ኦፍኮርስ ቀዳማይ ቁፅሪ ኦሮሞ እዮም፣ ብድሕሪኦም ትግራይ። ኤርትራውያን እኳ ካብ ቀደም ኣለዉ፣ ብዚ ስድራ ቤታት ኣለዉ። ግን እዚኦም ኖርማል ይነብሩ፣ ወላ ሓንቲ ንዖም ዝትንክፎም የለን፣ ወላ ዝዛረቦም ሰብ የለን። ከም ሰቦም ይሰርሑ፣ ስራሕ ተሎ ማለት እዩ። ስለዚ ሲ እቶም ስደተኛታት ከ ብኸመይ ካምፕ ኣለዎም ድዩ? ዋላስ ክሰጋገሩ እንድሕር ደልዮም ይሰጋገሩ ድዮም? ኮፍ ክብሉ እንድሕር ደልዮም ኮፍ ክብሉ ድዮም? ሓገዝ ዝረኽቡ ድዮም ካብ UN? እወ፣ ካብ እቲ ቀዳማይ ቅድሚ ኩነት ዝቐርብ ክምዝገቡ ኣለዎም። ዩናይትድ ኔሽን ምስ ተመዝገበ ዩናይትድ ኔሽን እዩ ክሰርሕ ስጋብ ገለ ፍታሕ ትገብረሉ ዩናይትድ ኔሽን። እዚኦም መብዛሕቶም ማጆሪቲ ከምኡ እዮም ዝነብሩ። ኣብ ፅርግያታት ይሰርሑ፣ ማካይን ይሓፅቡ፣ ከምኡ ዓይነት። ኣብ ገማግም ባሕሪ ካብ ቀደም ብግዜ ደርግ ዝቆመ መዓስከር ኣለዎ። መብዛሕቶም ደቂ ደንከል እዮም። እዚኦም ስጋብ ሕጂ ኣለዉ። ሓደ ግዜ ምስልኒ ነፋሪት ደብዲባቶም ነይራ። ሶ ካምፕ ርእሱ ዝኸኣለስ ዳርጋ የለን ክበሃል ይከኣል። ኣብዚ ናይ መወዳእታ እዋን እዚኦም ኦሮሞ ምንቅስቃስ ኣካይዶም ነይሮም ኣንፃር UN፣ ሽግር ፈጢሮምሎም ነይሮም። ነዚኦም ኣኪቦም ሰዲዶሞም ነይሮም ንዓደን ገፆም። ይመስለኒ ኣብ ዓደን፣ ኣከባቢ ናይ ዓደን መዓስከር ተገይሩሎም ንዖም። ንሶም ከዓ ቁፅሪ እዩ ነይሩ። ኣብቲ ቤት ፅሕፈታት ናይ ዩናይትድ ኔሽን ኣትዮም ዝሰርዎ ነገራት ገለ ከምኡ ዓይነት ስለ ዘጋጠመ ንዕኦም ገፊጦም ሰዲዶሞም ንዓደን፣ እቲኦም ከዓ ካምፕ ሂቦሞ። እምበር ዝተረፉ ኣለዉ፣ ብብዝሒ ኣለዉ፣ ኖርማል ምስቲ ህዝቢ ይነብሩ። እዚ እቲ ኩነታት ናይቲኦም ስደተኛ ኣብዚ ዘለዉ። ተረዲእካ። ናብ ናይ የመን ብሜድያ ዓይኒ ክንሪኦ ከለና ኸ ከመይ ሸፈነ ወሃቦ ነይሩ ብሜድያ? እንታይ እንታይ ኣየኖት ሜድያ እየን ብዝግባእ ዘቃልሓ ነይረን? ኣየኖት ሜድያ ኸ ናይ መንግስታት ፀግዒ ሒዘን ነቲ ኩነታት ይገልፅኦ ነይረን? ከመይ ትዝክሮ ንስኻ? ከመይ ትገልፆ? መብዛሕትኡ ኣብዚ ኣረብ ወርልድ፣ ሃገራት ዓረብ፣ ሕጂ ኣልጀዚራ ክንብል ተኾንና ኣብቲ እዋን ፀግዒ ናይቲኦም ሙስሊምስ ብራደርስ ስለ ዝነበረት ዳርጋ ንዕኦም ዘጋንን፣ ተረኦም ዘጋንን፣ ነዚኦም ኣንፃሮም ዝኾኑ ሰባት ከዓ እንዳቃለልካ ምቕራብ ከምኡ ዓይነት። ግን ኣልጀዚራ ፕሮፌሽናል ስለ ዝኾነ ቁሩብ ሚዛን ሓልያ እያ ትኸይድ። ግን እቲአን ካልኦት ናይ ሚድያ ዓበይቲ እየን፣ ብዓለም ዝጥመታ እየን። ብስዑድያ ሓገዝ ዝወሃባ እየን፣ ናይ ስዑዲ ላይሰንስ ዘለዋን ብመሰረቱ ከም ኣል ዓረቢያ ኢልካ፣ ስካይ ኒውዝ ኣረቢክ ኢልካ፣ እዚአን ኩለን ብዛዕባ ከመይ ጌርካ ምፅላም ነቲ ኣዘር ሳይድ፣ ከመይ ጌርካ ተጋንኖ ተራ ናይቲ ሃገራት ናይ ቃል ክዳንን ሰዓብቶም ዘለዉ ውሽጢ። በቲ ኣዘር ሳይድ ከዓ ኣልዓለም ትበሃል ኣላ ናይ ኢራን፣ ነዚኦም ናታ ሰዓብቲ ዝበሃሉ ከዓ ናቶም ተራ ተጋንን። ሕጂ ቨሪ ሪያሊስቲክ ዝኾነ ዓይነት ኣቀራርባ ክትሪእሉ ትኽእል ኢኻ። ኩሉ ሓደ ናቱ ሰባት ኣለዎ ዝድግፎ። ግን ሓፈሻዊ እዚአን ናይ ዓለም ቀንዲ ዝትኩራሉ ዝነበራ ኣብቲ ናተን ናይ ፕሮፓጋንዳ ኣይኮነን፣ ከመይ ጌርካ ነቲ ሓቂ ሪፍሌክስ ትገብሮ እቲ ሰብኣዊ ኩነታት ናይቲ ህዝቢ እዩ። ሕጂ በዓል CNN ሓሓሊፈን ዝጠቕስኦ፣ BBC፣ እቲ ሓፈሻዊ ኩነታት ብፍላይ ከም ኣጋጣሚ ኣብ ምድብዳብ ናይ ቤት ትምህርትታት፣ ምድብዳብ ናይ ኣውቶቡሳት ናይ ተምሃሮ ስለ ዘጋጠመ ከምኡ ዳርጋ በዚአን ትካላት ዳርጋ ተጋሂዱ ክበሃል ይከኣል። ብዙሕ ከዓ ተዘሪብሉ። So ሓደ ክትሪኦ ትኽእል ኢኻ፣ ኩሉ ምስ ናይ ፖለቲካ ናቶም ተኣሳሲሩ ዝኸይድ ከምዚ እዩ ነይሩ ናይ ሚድያ። የመናውያን ኣብ ደገ ዘለዉ ከም ዝበልካዮ ኸ ከመይ ነይሩ ናቶም ንጥፈታት? መረዳእታን ኣፍልጦ እንድሕር ኣሊካ ኮይኑ ኣብ ደገ ኮይኖም ነቲ ናይ ሜድያ ሸፈነ ከመይ ገይሮም ይድግፍዎ ወይ ይቃወምዎ ነይሮም? እንታይ ይብሉ ነይሮም ንሶም ከ? ዳርጋ ሰዓብቲ ኣለዉ፣ ኣንጻር ኣለዉ። ተመሳሳሊ ከም ኣብ ዝተፈላለየ ቦታ ዘሎ ብፍላይ ኣብ ደገ ዝነብር ነቲ ዝድግፍ ነቲ ካልእ ዝድግፍ፣ ሕጂስ ከመይ ጌርካ ዓወታት ናይቲ ሓደ ወገን ንስኻ ትስዕቦ ተጋንኖ ወላ ብሓቂ ተቕርቦ፣ ብፍላይ ምስዚ ሶሻል ሚድያ ዕድል ስለ ዝተዋህበ ዳርጋ ብዙሕ ነገራት ኢኻ ትርኢ። ግን መብዛሕትኡ ኣነ ዘስተብሃልኩሉ ብናይ ኢንቴሊጀንስ ናይዚአን ሃገራት ዝካየድ ኣብቲ ሶሻል ሚድያ ይበዝሕ ካብቲኦም ደገፍትን ዘይደገፍትን። So መዓት ፀርፍን ሕሶትን ኢኻ ትርኢ። ስቲል ስጋብ ሕጂ ዘሎ ነገር እዩ። ስለዚ እቲ ኣብ ደገ ዝነብር ካብቲ ውሽጣዊ ኩነታት ፈሊኻ ክትጥምቶ ኣይትኽእልን ኢኻ። ኣክቹዋሊ ሳልሳይ መገዲ ፍታሕ ዝብል ሲ ኣይ የለን ክበሃል ይከኣል። ያ፣ ብሲቪል ብተራ ነበርቲ ናይቲ ሃገር ብብዝሒ ንሞት ተቓሊዖም ኢልካ ዶ ትኣምን? ከምኡ ድዩ ኣፍልጦኻ? ህፃናት ክኾኑ ይኽእሉ፣ ዓበይቲ ኣረጋውያን ክኾኑ ይኽእሉ፣ ሲቪል ተራ ኣብቲ ውግእ ዘይሳተፉ ዜጋታት ናይቲ ሃገር ክንምንታይ ተቓሊዖም ንሽግር? ክንምንታይ ተቓሊዖም ንሞትን ንስንክልናን? ኣነ ከም ዝመስለኒ ዳርጋ ኣብ ሚእቲ ተቓሊዑ ክትብሎ ፀጋሚ እዩ። ብዙሕ ክራይም ተገይሩ ኣብዚ ዓዲ፣ ብፍላይ ብደብዳብ ናይ ነፈርቲ ብዝተጠቐሙሉ መሳርሒ ከዓ ክኸውን ዘይኽእል፣ ብፍላይ ኣብ ደብዳብ ናይ ከተማታት። ግን ብመጠኑ ስጋብ 60፣ 65% ተቓሊዑ ክትብል ይከኣል። ግን ዝተረፈ 35% ግን ኣይተቓልዐን። ግን ጀነራሊ ክትሪኦ ከለኻ ክራይም እዩ ዝተገበረ ኣብዚ ዓዲ፣ ቀሊል ነገር ኣይኮነን። ካብ እቲኦም ራት ናይዚኦም ኮይኖም ዋላ ናይቲኦም ቪክቲማይዝ ናይዚ ውግእ ምስልን ሰላማዊ ህዝቢ ይበዝሕ ከም ቁፅሪ ብሓቂ ክንሪኦ ተኾና። መብዛሕትኡ ከዓ በዚአን ሃገራት ኢማራትን ስዑድን ዝተገበረ። So ብከምዚ ክረኣይ ዝከኣል። ክሳብ ክንድኡ እንድሕር እንታይ በሃል ወሪዱ ኮይኑ ሲ ከም ጂኖሳይድ ወይ ከዓ ከም ህልቂት ደቂ ሰብ ንምንታይ ተፀብፀበን? ከምኡ ተፀብፂቡ ዶ? ከምኡ እንድሕር ተፀብፂቡ ኸ ስለምንታይ ከምኡ ተፀብፀበን? ከምኡ ክፅብፀብ ዘኽእል ፍፃመ ስለ ዘይተፈፀመ ድዩ? ዋላስ ሸለልትነት ስለ ዝነበረ ድዩ? ከመይ ትገልፁ ንስኻ? ኣነ መስለኒ እዚ ዓለም እዚ ንሕና ንነብሮ ፍትሒ ዝጎደሎ እዩ። በቲ ብዓይንና ዝረኣናዮ ወይ ዝሰማዕናዮ ሓቅታት ሲ ከም ግቡእ ኣብ ሕጊ ክቐርቡ ኣለዎም ነቲ ከምኡ ዝፈፀሙ። ግን ኣብዚ ትርኢና ኢኻ ሓያላት ስለ ዝኾኑ እቲኦም ዝካይድዎ ነቲ ውግእ። ኣሜሪካ ነይራ ንኣብነት ሲ መብዛሕትኡ ብኣሜሪካን ኣይር ፎርስ እዩ ዝመሓዳደር ነይሩ፣ ኣይር ፎርስ ናይ ስዑድያ። ሕጂ ንሶም እዮም ሓበሬታት ዝህቡ ብሳተላይት ገይሮም ኣየን ክረም ኣሎ። ኦኬ፣ ፓይሎት መፂኡ ተጋጊ ትምህርቲ ሃሪሙ ሲ ከመይ ጌርካ ንዓ ትሽፍን ሲ ቀሊል ነገር ነይሩ ንዕኦም። ከምዚ ዓይነት ክራይምስ ኣብዚ እዋን እንተዘይተቓልዐስ ምናልባት in future እምበር ስጋብ ሕጂ ሲ ዝተቓልዐ ነገር የለን። ግን ኣንደርስቱድ እዩ እንታይ ከም ዝተገበረ ብዛ ዓዲ ዳርጋ ፍሉጥ እዩ። ስለዚ ኣዝዩ ፍትሓዊ ይኮነን እዚ ዓለም። ምትኽኻል የድልዮ። ብፍላይ ኣብ ምምሕዳር ናይ ትራምፕ ዝነበረሉ ግዜ ብዙሕ ክራይም እዩ ተፈጢሩ። ኣብቲ እዋን ዝተዛረበ ሰብ የለን። ዳሕራይ ኣብ ኣድሚኒስትሬሽን ናይ ባይደን ክብል ኣሎ፣ ዝውግእ ሰብኣዊ ሕጊ ክሕሉ ኣሎ፣ ሓገዝ ናትና ዝውሃብ ከዓ ክንቅነሶ ኣለና ዝብል ዘረባ እዚ ምስ ዴሞክራቲክ ፓርቲ እዩ መፂኡ። ኣይዶን ስጋብ ሕጂ ዝተረኣየ ሓድሽ ነገር የለን። እዚ እቲ ኩነታት። እቶም ህዝቢ ኸ ከምኡ ህልቂት ተፈፂሙና ወይ ከዓ ጂኖሳይድ ተፈፂሙና ኢሎም ይኣምኑ ዶ? ኣብ ውሽጢ ዘለዉ ክኾኑ ይኽእሉ፣ ኣብ ደገ ዘለዉ ከምኡ ተሰሚዑ ዶ? ከምኡ ኢሎም ገሊፆሞ ዶ ነቲ ኣብ ሃገሮም ዝወረደ ሽግር? እወ፣ ቀፃሊ ሰላማዊ ሰልፊ ኣብ ቤት ፅሕፈት ናይ ዩናይትድ ኔሽን ይገብሩ እዮም። ስእልታት ሒዞም፣ መርትዖታት ሒዞም ይቐርቡ እዮም። ሜሞራንደም ምቕራብ ዝተፈፀመ የቕርቡ እዮም። ግን በቲ ካልእ ሸነኽ ከዓ እዚኦም ሓሓሊፎም ከዓ ሮኬታት ስለ ዝሰዱ ንስዑድያ፣ ስዑድያ ከዓ ተሓሚያ፣ እዚ ሮኬታት ዝሰድዎ ዘለዉ ኣንፃር ዝኾኑ የመን ቤት ትምህርትታትን ነቲኦም ተቐማጦ ዓድታት ዘለዉ ንዕኦም ሃስዮም። ስለዚስ ማዕረ ማዕረ እዮም ክገብርዎ ዝፍትኑ። ኣብዚ ከምዚ ዓይነት እቲ ሓቂ ጠፊኡ እዩ ክበሃል ይከኣል። ንስኹም ከምዚኣ ትገብሩ ኣለኹም፣ ንሕና እውን ሓሓሊፍና ተጋጊና ከምዚ ጌርና። ንሶም ኣብ ብዙሕ ኣጋጣሚታት ኣነ ከም ዝዝከረኒ ብጌጋ ዝተፈፀመ ነገር ይቕሬታ ገለ ምታት ኢሎም ይእውጁ እዮም። ግን ኦልሬዲ እቲኦም ሰባት ሞይቶም ኣለዉ ማለት እዩ። ሕጂ በተን ክልተ ሃገራት ዝገለፅካየን ብናይ ኢራንን ብናይ ስዑድን ወኪልካ ክትገልፀን ከለኻ እተን ኣንፃር ዘለዋ ዓይነት ሃገር ትዕወት ዘላ ነቲ ኣብቲ ህዝቢ ዝወርድ ዘሎ መከራ ከም ዝገለፅካዮ ኮይኑ ዘሕዝን ኮይኑ፣ ግን ዓይነት ሃገር ትዕወት ዘላ ንመጻኢ ኸ እንታይ ይፅበዮ እቲ ሃገርን እቲ ህዝብን? እንታይ ዕድል ይፅበዮ? ናይ ስዑዲ ፅልዋ ኣብዚ ዓዲ ቀሊል ነገር ኣይኮነን። ዓመታት ን30 ዓመት ዝፀንሐ እዩ። ስለዚ ብቐሊሉ እቲ ፅልዋ ናይ ስዑዲ ንዕኡ እንታይ ሽሙ ንክትገብሮ ኣፀጋሚ ኮይኑ ይረኣየኒ። ምክንያቱ ኤቭሪቲንግ ብኦም እዩ ኮንትሮል ዝኸይድ ነይሩ። ኢቭን እቲ ባጀት ናይቲ ሃገር ብስዑዲ እዩ ነይሩ። እዚ ናይ ስዑዲ እዩ። ናይ ኢራን ኣነ ከም ዝመስለኒ ዓብዪ ዝኾነ ፖለቲካዊ ሰልፊ ወተሃደራዊ ዕጥቂ ዘለዎ ንዕኦም ዝስዕብ ንናቶም መስመር ዝስዕብ ምህላው ኣብዚ ዓዲ እዚ ሓድሽ ፌኖሜና እዩ። ቀሊል ነገር ክጥመት የብሉን። ምክንያቱ ኣብ ዝኾነ ዓይነት ዲል ንምብፃሕ ንዕኦም ጎሲኻስ ክትሓልፎ ኣይትኽእልን። እቲ ትድለ ነገር ከመይ ጌርካ ብቅንዕና ሪያሊስቲክ ኮይንካ ትቕበሎ ነቲ ሪያሊቲ ብወገን ክልቲአን ሃገራት፣ ብክልቲአን ሃገራት ናተን ፅልዋ ቀሊል ነገር ኣይኮነን። ኣነ ከም ንዓይ ዝረኣየኒ ኦልሬዲ ተጋሂዱ እዩ ነገር። ስለዚ ኣፀጋሚት ኮይና ትረኣየኒ። ብጀካ ስምምዕ ናይ ክልተ ሃገራት የፅግም ምፍትሑ ነቲ ሽግር። ሓንቲ ሕቶ ከስዕበልካ እሞ ድሕሪኡ ኸ ትቕፅል ኣላ ንምሳኣ ማለት እዩ። ቱርኪ ኸ እንታይ ተራ ነይርዋ ኣብቲ ዝሓለፈ ዓመታት? ኣበይ ናይ ወገን ነይራ? እንታይ ተራ ነይርዋ? ዋላስ ኣይነበራን ተራ ወይ ኣይነበረትን? ሚሊታርሊ ነበረትን፣ ፖለቲካሊ ነይራ። ምክንያቱ ኣክቹዋሊ እቲኦም ሙስሊም ብራደርሁድ ዝበሃሉ ዳርጋ ናቶም ደጋፊት እያ ክበሃል ይከኣል። ግን ሚሊታሪ ኣተወቶን ነቲ ጉዳይ። ኣብ መወዳእታ እቲኦም ሙስሊምስ ብራደርሁድ ንገዛ ርእሶም ወላ ብወግዒ ኣይኣውጅዎ ኣብ ክልተ ትረንድ እዮም ተመቒሎም። ሓደ ትረንድ ምስዚ ዘሎ ኩነታት ናይ ስዑዲ ምቕፃል፣ በቲ ካልእ ሸነኽ ንሕና ናፃ ክንኸውን ኣለና፣ ምስ ሰላም ተኣሳሰር ተባሂሉስ ምስ ቱርኪ ፅቡቕ ዝምድና ምምስራት። ግን ኣነ ከም ዝረኣየኒ ቱርኪ ንገዛ ርእሳ ናታ ናይ ስትራቴጂ ኢንቮልቭድ ከም ዘይከፍቲ ወተሃደራዊ ኩነታት ግን በቲ ካልእ ሸነኽ ነቲ ንዓ ዝድግፍ ኣብቲ ሞስሊም ብራደርስ ከመይ ጌርካ ንዕኡ ምሕያል ምግባር። ስለዚ እውን ቱርኪ ዝረሓቐት ኣይኮነትን ክትኾነ። ናበይ ገጹ ይምርሕ እዚ ኣብቲ ናይ መወዳእታ ስምምዕ ኣይደኖ፣ ግን ኩነታት ከምኡ እዩ። ስለዚ ንሳስ ኣለዋ ሓደ ስፔስ ኣብቲ ኮንትራዲክሽን ኣለዋ። ያ፣ ሕጂ ኣብ ከባቢና ኣብ ኢትዮጵያ ዝኸውን ዘሎ ነገር ትከታተሎ ኣለካ ኢለ ይኣምን። ብዙሕ ሰብ እውን ይከታተሎ ኣሎ። ኣብ የመን ብሰንኪ ምትእትታው ናይ ካልኦት ሃገራት እዚ ኩሉ ዕንወት ከም ዝወረደ ክትገልጸለይ ጸኒሕካ፣ ዓለም እውን ክትዛረበሉ ጸኒሓ ዝሓለፈ 7 ዓመት ማለት እዩ። ናይ ኣፍጋኒስታን እውን ርኢናዮ፣ ካልእ ሃገር ኣትያ ክንደይ ዓመት ኣሜሪካ ክንደይ ዓመት ጸኒሓ፣ ሕጂ ብኸመይ ኣገባብ ወፅያ እውን ዋላ ክትንተን ዝግብኦ ብሕጂ እንተሃለወ፣ ግን ናይ ካልኦት ሃገራት ኣብ ሃገር ምእታው ማለት ዘምፅኦ ሳዕቤን ርኢናዮ ኣለና። እሞ ኣብ ከባቢና እውን ፈተነታት ይካየድ ኣሎ። ክንዲ ምንታይ ዕንወት ይህልዎ ትብል? ካብ ናይ የመን ተመኪርካሲ እቲ ከባቢ ክንዲ ምንታይ ሃስያ ክወርዶ ይኽእል እዩ ኢልካ ትግምት? ናይ ካልኦት ሃገራት ምትእትታው እንድሕር ሃልዩ ኮይኑ፣ ኣብ ናተን ሽግረን ከይፈትሓ ካልኦት ሃገራት እንድሕር ኣትየን ናብ ጉዳየን ማለት እዩ። ኣነ ከም ዝመስለኒ ናይ ኢትዮጵያ ሓድነት ዝበሃል ሰብ እኳ ብጌጋ ሓድነት ኢትዮጵያ እኳ ክሕሎ ከሎ ናይ ዓበይቲ ሓይልታት ድልየት ስለ ዝኾነ እዩ። ውሽጣዊ ኩነታት ኢትዮጵያስ ንሓድነት ዝዕድም ኣይኮነን ብቐደሙ። ሶ ሓደ ካብቲ ፀገማት ናይ ኢትዮጵያ ክሮኒክ ዝኾነ ዓይነት ሕማም እዩ። ዘይግድስ ሕጂ ናይ ትግራይ ጀሚሩ ዶ ናይ መጀሚሩ ዶ፣ ኦልሬዲ ትግራይ ቃል ክዳን ገይሮም ኣለዉ ምስ ኦሮሞ፣ ቤኒሻንጉል ገለመለ። ሕጂ ሓንቲ ኮይና ትረኣየንስ ብዝከኣል መጠን ሓደ ፍታሕ ክግበረሉ ኣሎ ናይ ኢትዮጵያ ይመስለኒ። ኣነ ዝረኸበካ ኩነታት ምስ ናይ ይፈላለዩ ይፈላለዩ። ምክንያቱ ኣብዚ ዘሎ ምናልባት ናይ ሃይማኖት ፍልልያት ይህሉ ይኸውን ኣብ ውሽጢ ምስልምና ሱኒ ሽዒ። ኢትዮጵያ ግን ህዝብታት እዩ ብዓሰርተታት ዝቁፀር። ምስቲ ዘሎ ሓፈሻዊ ቁጠባዊ ኩነታት ናይቲ ሃገር፣ ታሪካዊ ኣመፃፅኣ ናይቲ ግርጭት ብዙሕ ነገራት ኣሎ ናይ ኢትዮጵያ። ሕጂ ከዓ ተወሲኽዎ ምትእትታው ናይ ካልኦት ሓይልታት ኣሎ። ዝከሓድ ነገር ኣይኮነን። ተራእዩ ከዓ ኣብቲ ውግእ ናይ ወያነ መጀመርያ ተራእዩ ምትእትታው ናይ ካልእ ሓይልታት። ንሱ ከዓ ምስቲ ሓፈሻዊ ስትራተጂ ናቶም ዝተኣሳሰረ እዩ። ስፔሲፊካሊ ምስ ናይ ቀይሕ ባሕሪ ዝተኣሳሰረ እዩ። ስለዚ ኣብ ኢትዮጵያ ተለሓመት ብተመሳሳሊ መገዲ ዝተኻየደ ብየመን ኣነ ሓደገኛ ይመስለኒ። ንሙሉእ ቀርኒ ኣፍሪካ ሓደገኛ እዩ። የመን ንኢትዮጵያ ዘይኮነስ ሓደገኛ እዩ ንሙሉእ ቀርኒ ኣፍሪካ። ኣይ ሆፕ ኣብ ሓደ መዕለቢ ዝበፅሕ እቲ ነገር ከይገደደ ከሎ እምበር ሓደገኛ እዩ ናይ ኢትዮጵያ። ተረዲእካ። እዋ፣ ንእሽተይ ክንትንክፋ ኢለ እምበር እታ ርእስትና ኣይኮነትን። ካልእ ግዜ ንዕኡ ዝምልከት ኣርእስቲ ሒዝና ክንመፅእ ተስፋ ገብር ምሳኻ። ምስቲ ተርእዮታት ሓደ ስለ ዝመስል ዘሎ እየ ክንትንክፋ ደልየ ኣልዒለልካ እታ ሕቶ። ሕቶይ ናብ ምዝዛም እየ ኣሕመድ ኣልቀይሲ፣ ስለ ዝሃብካኒ ትንተና፣ ኣፍልጦኻ፣ መረዳእታኻ፣ ግምታትካ፣ ትዕዝብትኻ ስለ ዝሃብካኒ ኣመስግነካ። ክበሃል ዝግብኦ ብዛዕባ ኣብቲ የመን ዝነበረ ሕቶታትና ክበሃል ዝግብኦ እንድሕር ኣሎ ኮይኑ፣ ወይ ምስ ኤርትራ ተኣሳሲርካ ድዩ ወይ ከዓ ኣብ ውሽጡ ዝምልከት ድዩ ዕድል ክበካ እሞ ብኡ ክንውድእ ኢና። ኣነ ኣብ መወዳእታ ክብሎ ዝደሊ፣ ኣብ የመን ዝፍጠር ሽግራት፣ ኣብ የመን ዝካየድ ዘሎ ውግእ ፈቲና ጸሊእና ይጸልዎ እዩ ነቲ ከባቢኡ፣ ብቐንዲ ከዓ ኤርትራ እዩ። ተመሳሳሊ ከዓ ኣብ ኤርትራን ኢትዮጵያን ዝለዓል ነገራት ኣለዎ ናቱ ጽልዋታት። ኦልሬዲ ርኢናዮ። ሕጂስ መዓት ስደተኛ ንየመን ይኸዱ። የመን ቦታ ናይ ውግእ እዩ፣ ግን ዓቕሎም ስለ ዝጸበቡን ዝኸድዎ መገዲ ስለ ዘይብሎም ብጀካ እዚ፣ ኣብ መወዳእታ ነዚ ህዝብታት እዚ ኣብ ጭንቅን ኣብ መከራን ምእታው እዩ። ሶ ኣነ ብልቢ እየ ዝትምነ ብዝከኣል መጠን ከመይ ገይሩ ዝግ ከም ዝብል እዚ ውግእ ኣብዚ ዓዲ፣ ተመሳሳሊ ከዓ ሓደ ፍታሕ ክግበር ነዚ ሽግር ተላዒሉ ዘሎ ኢትዮጵያ፣ ምስኡ ከዓ ዛሚድካ ኣብ ኤርትራ፣ ሱዳን እውን ናበይ ገፁ ከም ዝኸይድ ሲ ንገዛእ ርእሱ ዓብዪ ናይ ሕቶ ምልክት እዩ። ሶማል ንገዛእ ርእሶም ዳርጋ ኣትዮማ እዮም ናይ ኢትዮጵያ በሃል እንተ ብተዘዋዋሪ መገዲ እንተ ብቐጥታ። ሶ ሙሉእ ናይ ከባቢ ቀርኒ ኣፍሪካ ሽግራት እንተተላዓለ የመን ካብኡ ትድሕን ማለት ኣይኮነን። ምስኡ ከዓ ኣዛሚድካ ዋላ ሱርያ ካብኡ ትድሕን ኣይመስልን። ሶ ምልባም ፅቡቅ እዩ። ቅድሚ እቲ ማዕበል ምምፃእ ድሕሪኡ ክመፅእ ዝኽእል ናይ ምቁፅፃር ሕቶ እዩ። ስለዚ ባዕልኻ ኢኻ ነቲኦም ዓበይቲ ሓይልታት ምዕዳም እዩ። ንሶም እዮም ዝግዝዎ እምበር እቲ ውሽጣዊ ሓይልታት ኣብ እቲ ሃገራት ዘለዋ ስጋብ ክንዲዚ ዓቕሚ ዘለዎም ኮይኑ ይስማዓኒ ንነብሶም ምሕላው እንተዘይኮነ። ሶ ሰላም ኢና ንትምነ ብኩሉ መልክዑ ማለት። ያ ኣሕመድ ኣልቀይሲ፣ ስለቲ ዝሃብከኒ ግዜ፣ ትንታነ፣ መረዳእታ፣ ትዕዝብቲ፣ ፍልጠት ኣዝየ የመስግነካ። ካልእ ግዜ ኣብ ቀረባ ብካልእ ርእሲ ክንራኸብ ተስፋ ገብር። ንሎሚ ግን ስለ ግዜኻ ኣመስግነካ። ይቐኒየለይ፣ ይቐኒየለይ። ሰላም ምሸት።